ኣስታት 35 ሚልዮን ናቕፋ ወጻኢ ዝተገብረላ ካልኣይ ደረጃ ቤት ትምህርቲ ሰምበል፣ ዝተፈላለዩ ሰበ ስልጣን መንግስትን ካልኦት ዕዱማትን ኣብ ዝተረኽብሉ ብ26 ሚያዝያ ተመሪቓ። ኣብቲ ስነ ስርዓት ኣመሓዳሪት ንኡስ ዞባ ሰምበል ወይዘሮ ስቶም ሰይድ ኣብ ዘስምዓቶ ቃል፣ እታ ቤት ትምህርቲ መቐጸልታ ናይቲ መንግስቲ ምዕሩይ ዝርግሐ ኣገልግሎታት ንምርግጋጽ ዘካይዶ ዘሎ ጻዕሪ ምዃኑ ጠቒሳ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ደቆም ረኺቦሞ ንዘለዉ ዕድል ትምህርቲ ብምግንዛብ ብግቡእ ክጥቀምሉ ኣዘኻኺራ። ኣብ ክፍሊ ትሕተ ቅርጺ ዞባ ማእከል ሓላፊ ጨንፈር ዲዛይንን ምቁጽጻርን ኣቶ መስፍን መሓሪ ብወገኑ፣ እታ ብወጻኢታት ምምሕዳር ዞባ ማእከል ዝተሃንጸት ቤት ትምህርቲ 48 ንመምሃሪ፣ ኣርባዕተ ንላቦራቶሪ፣ ሰለስተ ድማ ንትምህርቲ ኮምፒውተር ዘገልግል ክፍልታት፣ ኣዳራሽ፣ ቤት ንባብ፣ ቤት ጽሕፈት መምህራን ከምኡውን ዝተማልአ ፕሮጀክት ጽሩይ ማይን ዓይኒ ምድርን ከም እተጠቓልል ሓቢሮም። ርእሰ መምህር ካልኣይ ደረጃ ቤት ትምህርቲ ሰምበል መምህር ተስፋኣለም መስፍን ብጊድኡ፣ ተሪፉ ዘሎ ንቐጽሪ እታ ቤት ትምህርቲ ብኣትክልትን ዕምባባን ምምዕራግ ምዃኑ ብምሕባር፣ ጀሚሮሞ ዘለዉ ማእቶታዊ ስራሓት ብዝሓየለ ከም ዝቕጽልዎ ኣረጋጊጾም። ራሕቂ ቤት ትምህርቲ ንመስርሕ ምምሃርን ምስትምሃርን ብኣሉታ ካብ ዝጸልዉ ረቋሒታት ምዃኑ ዝጠቐሰ ወኪል ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ነዚ ንምፍታሕ መንግስቲ ብዝገብሮ ዘሎ ገዚፍ ወፍሪ ግን ተሳታፍነት ደቂ ኣንስትዮ ክዓቢ ከም ዝኸኣለ ብምግላጽ፣ ነዛ ኣብ ክልተ እብረ 5,000 ተምሃሮ ከተምህር እትኽእል ቤት ትምህርቲ ተጠቀምቲ ብቐንዱ ድማ ነበርቲ ንኡስ ዞባ ሰምበል ብግቡእ ክከናኸንዋ ተላብዮም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ደቆም ናይ ካልኣይ ደረጃ ትምህርቶም ንኽከታተሉ ርሑቕ ይጓዓዙ ከም ዝነበሩ፣ ኣብዚ እዋን እዚ ግን ኣብ ቀረብኦም ትምህርቶም ክከታተሉ ብምብቅዖም ዝተሰምዖም ሓጎስ ብምግላጽ፣ ተሃኒጻ ንዘላ ቤት ትምህርቲ ኣብ ምክንኻንን ዝተረፈ ንምምላእን ተረኦም ክዕዝዙ ምዃኖም ኣረጋጊጾም። ነበርቲ ምምሕዳር ገኒሴባ ንኡስ ዞባ ማይ ዓይኒ ዘለዎም ሽግር ማይ ንምቅላል ገንዘቦምን ጉልበቶምን ኣወሃሂዶም ራህያ ይሰርሑ ኣለዉ። እታ ራህያ ህዝቢ እቲ ምምሕዳር ብማሽነሪ ተሓጊዙ ኣብ ሰሙን ሰለስተ ግዜ እናወፈረ ይሃንጻ ከም ዘሎ፣ ኣብ ምቅላል ጸገም ዝስተ ማይ ሰብን ጥሪትን ኣበርክቶ ክትገብር ድማ ትጽቢት ከም ዝግበር ኣመሓዳሪ ምምሕዳር ከባቢ ግኒሴባ ኣቶ ሃብቶም ሓጎስ ሓቢሮም። ኣነባባሪ ዓዲ ኣቶ ገብረሂወት ለኣከ ብጊድኡ፣ ካብ ማይ ዓይኒ ናብ ዓዶም ሻምብቆታት ብምዝርጋሕን ንቑጣ ብምውዳድን ይሰትዩ ከም ዘለዉ፣ እኹል ስለ ዘይኮነ ግን ጥሪቶም ከስትዩ ርሑቕ ከም ዝጓዓዙ ብምሕባር፣ እታ ዝሰርሕዋ ዘለዉ ራህያ ሽግሮም ከተቃልል ዘለዎም ጽኑዕ እምነት ገሊጾም። ኣመሓዳሪ ንኡስ ዞባ ማይ ዓይኒ ኣቶ የማነ መብራህቱ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ኣብዚ ዓመት እዚ ክትግበሩ ዝተወጠኑ መደባት ምዕቃብ ማይን ሓመድን ንምዕዋት ህዝቢ ኣበርቲዑ ይሰርሕ ከም ዘሎ ብምምልካት፣ ብውሕጅ ክራማት ዝተበላሸወ ናይ ሓመድ ጽርግያ ሰርዐ፣ ዓዲ ግራድ፣ ዓዲ መስገን፣ ዓዲ ጎዶን በርዓንድን እውን ይጽገን ምህላው ኣብሪሆም። ብዘይካዚ ህዝቢ በብዓዱ ተወዲቡ ተወሳኺ መምሃሪ ክፍልታትን ቀጽሪ ይሰርሕ ከም ዘሎ እቲ ዝበጽሓና ሓበሬታ ኣመልኪቱ። ብርሰት ኣግራብ ካብ ግዜ ናብ ግዜ እናበኣሰ ብምምጽኡ፣ ብዓበይትን ንኣሽቱን ኣግራብ ተሸፊኑ ዝጸንሐ ከባቢታቶም ብዘሰክፍ ደረጃ ይበርስ ስለ ዘሎ፣ ብርሰት ኣግራብ ንምውጋድ ዝስርሓሉ ዘሎ ኣገባብ ክመሓየሽ ወከልቲ ህዝቢ ንኡስ ዞባታት ላዕላይ ጋሽን ሻምብቆን ኣዘኻኺሮም። ንሳቶም ነዚ መዘኻኸሪ እዚ ዘቕረቡ ኣብቲ ንብርሰት ኣግራብን ምክልኻሉን ብዝምልከት ኣብ ተኾምቢያን ሻምብቆን ዝተኻየደ ዘተ ኮይኑ፣ ንዝተፈላለየ መዓላ እናተባህለ ብሓረስቶት፣ ጓሶት፣ ነጋዶ፣ ፈሓምን ዕንጸይትን ካልኦትን ጥሉል ገረብ ከይተረፈ ብቐጻሊ ይበርስ ምህላው ብምሕባር፣ ነዚ ተርእዮ እዚ ንምቁጽጻር ምምሕዳራት ከባብን ሓለዋ ኣግራብን ከካይድዎ ዝጸንሑ ጻዕሪ ውጽኢት ስለ ዘይተረኽቦ፣ ገረብ ብዘይ ፍቓድን ኣገባብን ንዘብረሰ ቅልጡፍን ኣራምን ስጉምቲ ክውሰደሉ ዘፍቅድ ሕጊ ክተኣታቶ ጸዊዖም። እተን ንኡሳን ዞባታት ዝሓሸ ሸፈነ ኣግራብ ከም ዝጸንሐን ዝጠቐሱ ኣመሓደርቲ ንኡሳን ዞባታት ላዕላይ ጋሽን ሻምብቆን ኣቶ ግደ እስቲፋኖስን ኣቶ ተስፋይ ባይራይን፣ እቲ ኩነታት ክመሓየሽ፣ ፋሕ ኢለን ዘለዋ ዓድታት ክጥርነፋ፣ ከምኡውን ኣብ ሕጊ ዝቐርቡ ኣብረስቲ ገረብ ቅልጡፍ ኣራምን ቀጻዒ ስጉምቲ ክውሰደሎም ተማሕጺኖም። ክኢላታት ምቁጽጻር ባህርያዊ ሃብቲ ገረብን እንስሳ ዘገዳምን ኣብ ዞባ ጋሽ ባርካ ብወገኖም፣ ዘሰክፍ ዘሎ ምብራስ ሃብቲ ገረብ ንኽግታእ ብቐንዱ ዓድታት ከባቢአን ብግቡእ ክቆጻጸራን ሓላፍነታዊ ኣከያይዳ ከዘውትራን ብምልባው፣ ሚኒስትሪ ፍትሒ ኣብ ኣተሓሕዛ ጉዳይ ሃብቲ ገረብን እንስሳ ዘገዳምን ምስ ሚኒስትሪ ሕርሻ ብምውህሃድ ዝሓሸ ኣገባብ ከተኣታቱ ተላብዮም። ዋና ዳይረክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ባህታ ቴዎድሮስ ኣብ ዘመሓላለፎ መልእኽቲ፣ መሰረታዊ ፍታሕ ንጉዳይ ምብራስ ኣግራብ ኣብ ኢድ ዓዲ ከም ዘሎ ጠቒሱ፣ ዓድታት ናይ ገዛእ ርእሰን ሕጊ ክህልወን ብምዝኽኻር፣ ምምሕዳር ዞባ ጋሽ ባርካ ነቲ ኩነታት ንምግታእ ምስ ዝምልከቶም ተወሃሂዱ ጻዕርታት ከካይድ ምዃኑ ሓቢሮም። ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ምስ ኮርፖሬሽን ዓሳ ጨንፈር ዓሰብ ብምትሕብባር ንኣተዓቓቕባ ዓሳ ዝምልከት ኣስተምህሮ ንገፈፍቲ ዓሳ ሂቦም። ኣብቲ ኣብ ከተማ ዓሰብ ዝተዋህበ ኣስተምህሮ፣ ዓሳ ብግቡእ ምስ ዘይተሓዝ ብቐሊሉ ክበላሾ ስለ ዝኽእል፣ ገፈፍቲ ዓሳ ኣብ ኣተሓሕዝኡን ኣተዓቓቕብኡን ዕቱባት ክኾኑ፣ ጥዕንኡን ደረጅኡን ዝሓለወ ምህርቲ ዓሳ ብምቕራብ ድማ ጠለብ ዕዳጋ ኣብ ምምላእ ሓያል ጻዕሪ ከካይዱ መዘኻኸሪ ቀሪቦም። ሓላፊ ጨንፈር ሚኒስትሪ ሃብቲ ባሕሪ ኣቶ ዓሊ ኸሊፋ ኣብ ዘስምዐ ቃል፣ ጸጋታት ባሕሪ ኣብ ረብሓ ህዝብን ሃገርን ክውዕል ምእንቲ መንግስቲ ብዝለዓለ ይሰርሓሉ ከም ዘሎ ብምሕባር፣ ገፈፍቲ ዓሳ ብዝወጹ መምርሕታት ተቐይዶም ክነጥፉን ናውቲ መግፈፊ ዓሳን ቀጻሊ ብጽሬት ክሕዙን ኣዘኻኺሮም። ሓላፊ ኮርፖሬሽናት ዓሳ ጨንፈር ዓሰብን በርዓሶለን ኣቶ ኻልድ መሓመድ ብወገኑ፣ ምህርቲ ዓሳ ንምዕባይ ዝሕግዝ ስልጠናታትን ምዕዳል ናውቲ መግፈፊ ዓሳን ክቕጽል ምዃኑ ብምግላጽ፣ ሰልጠንቲ ባሕርና ካብ ብከላ ንምክልኻል ኣብ ዝካየድ ጻዕሪ ብዝለዓለ ክዋስኡ ተላብዮም። ኣባላት ህዝባዊ ሰራዊት ሚኒስትሪ ጥዕና ብ26 ሚያዝያ ብጥርኑፍ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ሰፊሕ ማእቶታዊ ንጥፈታት ኣካይዶም። ኣብቲ ወፈራ ዝተሳተፉ ኣባላት ህዝባዊ ሰራዊት ካብ መወከሲ ሆስፒታል ኦሮታ፣ ሆስፒታል ሓሊበት፣ ማእከላይ ቤት ጽሕፈት ሚኒስትሪ ጥዕና፣ ትካል መነጽር ውሽጢ ዓይኒ ማለት ፍረድ ሆሎስ፣ ፋርሚኮር፣ ሆስፒታል ብርሃን ዓይኒ፣ ሆስፒታል ሓዝሓዝ፣ ሆስፒታል ቅድስት ማርያምን ሆስፒታል ሰምበልን ኮይኖም፣ እቲ ዘካየድዎ ናይ ጽሬት ማእቶት መቐጸልታ ናይቲ በብእዋኑ እዋናት ክዓምዎ ዝጸንሑ ወፈራዊ ስራሓት ምዃኑ ተፈሊጦም። ካብ ሆስፒታል ሓሊበት ኣቶ ኣፈወርቂ ተስፋጋብር ንኤሪና ኣብ ዝሃቦ ሓበሬታ፣ ከምዚ ዓይነት ውዳበ ዘለዎ ማእቶት ኣገዳስነቱ ልዑል ምዃኑ ጠቒሱ፣ ብዘካየድዎ ስራሕ ጽሬት ናይቲ ከባቢ ስለ ዝተዓቀበ፣ ንሕሙማትን ኣለይትን ደስ ዘብል ኣከባቢ ኮይኑ ከም ዘሎ ገሊጾም። ካብ ሆስፒታል ኦሮታ ኣቶ ሰረቐ ተስፋጽዮንን ሲስተር ፍረወይኒ ኣለምን ብጊድኦም፣ ኣብ ሆስፒታላት ዝካየድ ወፈራዊ ማእቶት ኣብ ምውሓስ ጽሬት ከባቢ ዘተኮረ ስለ ዝኾነ፣ ኣብ ምውሓስ ጥዕና ዜጋታት ዘለዎ ኣበርክቶ ልዑል ምዃኑ ብምጥቃስ፣ ኣብቲ ዘሰላስልዎ ዕማም ኣሃዱ ጽሬት ምምሕዳር ዞባ ማእከል ንዝገበረሎም ደገፍ ኣመስጊኖም። ነበርቲ 11 ምምሕዳራት ከባቢ ንኡስ ዞባ ገለብ ማይን ሓመድን ብምዕቃብ መሬቶም ናብ ሓምላይ ንምቕያርን ውሕስነት መግቢ ንምርግጋጽን ይጽዕሩ ከም ዘለዉ ንኤሪና ኣብ ዝሃብዎ ርእይቶ ኣረጋጊጾም። ንሳቶም ካብ ወርሒ ለካቲት ጀሚሮም ንኣስታት ሰለስተ ኣዋርሕ ኣኣብ ከባቢኦም ማይን ሓመድን ናይ ምዕቃብ ንጥፈታት ከም ዘሰላሰሉን ብዝሓየለ ውዳበ ከም ዝቕጽልዎን ሓቢሮም። ካብ ነበርቲ ገርበት ኣቶ ዕቴል ሽከር ኣብርሃም፣ ወይዘሮ ንዕማ መሓመድ ዓንዱን ኣቶ ዓብዱ ጃውጅን ኣብ ዝሃብዎ ርእይቶ፣ ዝጸዓረ ጻምኡ ከም ዘይስእን ስለ ዝተገንዘቡ፣ መሬቶም ብሰፊሕ ንምጅራፍን ንምህብታምን ይሰርሑ ከም ዘለዉ ኣረዲኦም። ወይዘሮ ተካ እድሪስ እያሱ፣ ኣቶ ዓብደላ የጊንን ኣቶ መብራህቱ ጸጋይን ብወገኖም፣ ንኡስ ዞባ ገለብ ምስ ባሕርን ዓድን ቅርበት ስለ ዘለዎ፣ ዝሑል ክሊማን ጠልን ከም ዘይፍለዮ ብምጥቃስ፣ በዚ ብግቡእ ንምምዝማዝ ኣብ ጎቦታት ዛላታትን ከትርታትን ኣብ ናይ ሕርሻ መሬት ድማ መትረባዊ ዛላታት ይሰርሑ ከም ዘለዉ ኣብሪሆም። ኣመሓዳሪ ንኡስ ዞባ ገለብ ኣቶ ኣሕመድ ዑስማን ፍሩጅ ብወገኑ፣ ኣብ ሃገርና ምስ ዘጋጥም ቀጻሊ ሕጽረት ዝናብ፣ ማይን ሓመድን ብምዕቃብ ውሕስነት መግቢ ንምርግጋጽ ቀዳምነት ሰሪዖም ዝሰርሑሉ ዘለዉ ምዃኑ ብምሕባር፣ ነፍሲ ወከፍ ስድራ ተሳታፍነት ናይቲ ዝካየድ ዘሎ ህዝባዊ ማእቶት ክትከውን ብምኽኣላ ዝሕብን ስራሕ ከም እተዓመመ ገሊጾም። በቲ ማእቶታዊ ንጥፈታት ኣብ ውሽጢ ሰለስተ ኣዋርሕ ጥራይ ልዕሊ 27,000 ሜተር ኪብ ከትርታትን ኣስታት 7,000 ኪሎ ሜተር ቅናታዊ ዛላታትን ክሰርሑ እንከለዉ፣ ኣብ መሬት ሕርሻ ድማ 2,420 ኪሎ ሜተር ጀሪፋትን መትረባዊ ዛላታትን ከም ዘዋደዱ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣረዲኦም።